ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ሓውኩም ኣብርሃም ሎማዓንቲ ኣብ መጽእ ክዛረብ ብዛዕባ ጉዳይ ሃገርና። ከም ትሪኦ ዘለና ብዙሓት ኤርትራውያን መንእሰይ ይሞቱ ኣለዉ፣ ጠፍኡ ኣለዉ ኣብዚ ዲያስፖራ። ኣነ ከም ውላድ ዲያስፖራ ናይ ግድን ናተይ ሓሳበይ ኣብዚ ኩነታት ክገልጽ ድሌት ኣለኒ። ስለዚ እንታይ ይብለኩም ደልየ ዘለኹ፣ ሕጂ ኸዓ ደጊሞም ሰለስተ ቆልዑት ሞይቶም ኣብ ኣሜሪካ ቀቲሎሞም ብካራ። ሓደ ኸዓ ምስኦም ዝነበረ ቤተሰቦም ኣርባዕተ ግዜ ብካራ ተሃሪሙ ኣብ ሆስፒታል ኣሎ። ምናልባት እሱ እዩ እቲ ቀታሊ፣ ግን ብሕጂ ኩሉ ብርግጽ ክፍለጥ። ስለዚ ተሂኢልኩም ነቶም ስድራ ቤት ሓግዝዎም። ኣብ ታሕቲ ንህለኩም እቲ ሊንክ ኣብ ምስትያት ቤትና ከይድኩም ነሽነሽ ቴፋው ሃማን እሶም ኣስፊሖም ገሊጾም ኣለዉ እቲ ኩነታት። ኣነ ይብለኩም ደልየ ዘለኹ put God first፣ ንኣምላኽ ቁጽሪ ሓደ ግበሩ ኣብ ናትኩም ህይወት። ኣምላኽ ክመርሓኩም ካብቲ ጸልማት ናይዚ ስደት፣ ካብቲ ጸልማት ናይ ሃገርና፣ ካብቲ ተስፋ ምጉራጽ፣ ናብ መስተ ምእታው፣ ናብ ሕማቕ ሰብ ምሃት፣ ካብኡ ከውጻካ ናብቲ መብራህቲ፣ ናብቲ ጽሩይ መገዲ ክወስደካ ምእንቲ ንኣምላኽ ቅድሚ ኩሉ ደው ኣበሎ። ኩሉ እዚ ኣብ ናትካ ላይፍ ዘሎ፣ ኣብዚ ናትካ ህይወት ዘሎ ነገራት ብሰንኪ ኣምላኽ እዩ ናባኻ መጺኡ። ስለዚ ኣብ መጀመርታ ደረጃ የቀንየለይ ክብል ክእል ኣለና። የቀንየለይ ነዛ ማልያ፣ የቀንየለይ ነዚ ዓራት፣ የቀንየለይ ነዚ ገዛ፣ የቀንየለይ ነዚ ሴኩሪቲ፣ የቀንየለይ ኣብዚ ማዕቢሉ ዘሎ ሃገር ነብር ዘለኹ። ከምኡ ኢልና ንሕና መዓልታዊ ነታ መዓልቲ ክጅምራ ኣለና። ከምኡ ኢልና ኸዓ ብቅድሚ ምንቃሳ ከምኡ ኢልና ነታ መዓልቲ ክዓጽዋ ኣለና። ተረዲእኩም ክቡራት ኣሕዋተይ? መጀመርታ ንኣምላኽ ቅድሚ ኩሉ ደው በሉ። ኣብ ካልኣይ ደረጃ ኸዓ ንኣምላኽ የቀንየለይ በልዎ። መዓልታዊ ነቲ ንስኹም ዘለኩም ተስፋ፣ ነቲ ንስኹም ዘለኩም ህይወት፣ ነቲ ንስኹም ዘለኩም ዕድል። ብዙሓት ሰባት ኣብዛ ዓለም ከምዞም ቆልዑት ሕጂ ንሪኦም ዘለና ብዘይ ገበን፣ ብዘይ ጌጋ መውት ኣለዉ። ብሰንኪ መን? ብሰንኪ ዓበይቲ ናይ ውልቃዊ ረሳሕ ሓሳብ ዘለዎም፣ ናይ ስልጣን፣ ናይ ገንዘብ፣ ናይ ማኒ ኤንድ ፓወር፣ ናይ ዲያስፖራ ረሳሕ ሓሳብ፣ ናይ ካፒታሊዝም ብፍላይ ከምኡ ሒዞም ስለ ዛወሩ ዘለዉ ንቆልዑት ቀትሎም። እዞም ቆልዑት ግን ንሱ ኢሎም ኾኑ ዝሞቱ ዘለዉ። ንዓይ ኢሎም፣ ንዓኻ ኢሎም፣ ንዓና ኢሎም እዮም ዝሞቱ ዘለዉ። ብፍላይ እዞም ኤርትራውያን እንዲኦም ዘለና ቆልዑት ንዓና ኢሎም እዮም ዝሞቱ ዘለዉ። ምእንቲ ንሕና ኣብዚ ዲያስፖራ ቁሩብ እቲ ሰብ ንዓና ሪስፔክት ክህበና። ብፍላይ እዚ ወዲ ኣብ ጀርመን ብራሲዝም እዮም ቀቲሎሞ። ኣነ ምስ ስድራ ቤት ናቱ፣ ምስ ቤተሰቡ ሓደ ተዛሪበ፣ ከምኡ ኢሉ ይገሊጹለይ። ጸሪፎሞ፣ ኔገር ኢሎም ጸሪፎሞ፣ ንዑ ኢሉ እዩ ተላዒሉ። ብኡ እቲ ባእሲ ተጀሚሩ። እዚ ወዲ ክሪሚናል ኣይነበረን። ንኣምላኽ ኣምን ነይሩ፣ ኣብ ቤተ ክርስቲያን ከይድ ነይሩ፣ ብትምህርቲ ፈቱ ነይሩ፣ ግጥሚ ጽሕፍ ነይሩ። ስምታይ ኔገር ተባሂሉ ኢሉ እዩ ተላዒሉ፣ ምስኦም ተባኢሱ፣ ቀቲሎሞ ኸዓ እዞም ፓኪስታን። እስካብ ሕጂ እቲ ቀታሊ ኣይተረኸበን። እዘን ቆልዑት ዝሞታ ኣብ ኣሜሪካ ስምታይ እየን ሞይተን? ክዕመጽ ፈቲኑ ሓደ ቤተሰቦም እዩ ንባዕሉ እቲ ኣርባዕተ ግዜ ብካራ ተሃሪሙ ዘሎ፣ ከምኡ ይበሃል ዘሎ። ኣነ ብ100% ርግጸኛ ኣይኮንኩን፣ ግን ከምኡ ይጥርጠር ዘሎ። እሱ ክረግጻ ክዕምጻ ደልዩ ነይሩ ነዛ ንእሽቶ ጓል 19 ዕድሚኣ። እሳ ኣይደለየትን፣ ሽዑ ቀቲልዋ። ንዓ ምስ ቀተላ ኸዓ እቶም ክልተ ቆልዑት ንሳ ናቶም ሓትኖም ነይራ። እስለሶም ብዓይኖም ሪኦሞ ነቲ ነገር ምስክር ምእንቲ ከይኾኑ ኸዓ ንዖም ተቀቲሎም፣ ንዖም ቀቲሎሞም፣ ንዖም ቀቲልዎም ማለት እዩ። ብሕጂ ግን ፍለጥ። ኣነ ማለተይ ጥራሕ እዚኦም ስኢሎም ኾኑ ዝሞቱ ዘለዉ። ንሓደ ሰብ ርዳእ፣ ሓደ ሰብ ንኣምላኽ ኣምን፣ ነዚኦም ሪኡ ካብኡ ብዙሕ ክመሃር ክእል። ተረዲእኩም? እዚኦም ንኣሽቱ እዮም ኩሎም። እቲ ዓበየ እዚ ወዲ ኣብ ጀርመን ዝሞተ 25 ዕድሚኡ፣ ናቱ ላይፍ ብቅድሚኡ ነይሩ። ብሕጂ ኩሉ እቲ ናቱ ላይፍ ንዑ ትርጉም ምነበሮ፣ ናብ ቅድሚት ምኸደ፣ ብዙሕ ለውጢ ምረኸበ። ግን ቀቲሎሞ። እታ ጓል 19 ዕድሚኣ ነይራ። ብሕጂ ምተመርዐት፣ ቆልዑት ምወለደት፣ ስድራ ምሓዘት፣ ሓዳር ምሓዘት፣ ብዙሕ ጽቡቕ ላይፍ ግዜ ምሕለፈት፣ ግን ሞይታ። እቶም ክልተ ኸዓ ብጣዕሚ ንኣሽቱ ነይሮም፣ ሞይቶም። ሕጂ ንሕና ግን ኣብ ህይወት ኣለና። እቶም ንዓይ ሰምዑኒ ዘለኹም ኩላትኩም ኣብ ህይወትኩም ዘለኹም። ስለዚ ንኣምላኽ የቀንየለይ ከብሎ ክእል ኣለና። ተስፋ ክቆርጽ የብልናን። እዚ ግዜ ኣብዚ ዓለም ሓጺር እዩ፣ ንኩሉ ሰብ ብጣዕሚ ሓጺር እዩ። ስለዚ እቲ ግዜ ክጥቀመሉ ክእል ኣለና። ንዑ ምእንቲ ክጥቀመሉ እንታይ እቲ ቀንዲ መልእኽቲ? Put God first። ንኣምላኽ ቅድሚ ኩሉ ደው ኣብሎ። ኢድካ ናብ ኣምላኽ ዘርግሓዮ። ኢድካ ናብ ኣምላኽ ዘርጊሕካ እቲ ዘድልየካ ኣምላኽ ንዓኻ ክህበካ እዩ። ኣብቲ ናተይ ኩነታት ከምቲ ኩሉ ሳዕ ብለኩም ኣነ ብጣዕሚ ጠፊኤ እየ ነይረ። ብዙሕ ወልፍታት ነይሩና፣ ኣብ ሕማቕ ኩነታት እየ ነይረ። ናብ ኣምላኽ ምስ ጠመትኩ እንታይ ኣምላኽ ንዓይ ሂቡኒ ኣነ ንባዕለይ ይፈልጥ። ጸርየ፣ ሽጋራ ገዲፍ፣ መስተ ገዲፍ፣ ኩሉ ገዲፍ፣ ካብ ሓደ ዓመት ንላዕሊ ጸርየ። እዚ ሓገዝ ናይ ኣምላኽ ንዓይ ዝመጽኣኒ። በትሪ ሒዘ ዛወር ነይረ። ጀሚረ ከዓ እቲ ናተይ ፍልጠት፣ እቲ ኣነ ተማሃርክዎ፣ እቲ ናተይ ለውጢ ነቲ ሰብ ክገልጸሉ፣ ነቲ መንእሰይ ክገልጸሉ፣ ናተይ ንኣሕዋተይ ክነግሮም፣ ብፍላይ ነቶም ኤርትራውያን። ስምታይ እስኹም ከርተት ኢልኩም መጺኹም ክንደይ ሽግር ሒሊፍኩም ናብዚ ስደት። ኣብዚ ሕጂ ብሓድሽ ህይወት ክጅምር ፍትን ኣለኹም፣ ብዘይ ፋዘር፣ ብዘይ ማዘር፣ ብዘይ ኣቦ፣ ብዘይ ኣደ። መብዛሕትኦም ንኣሕዋትኩም ኣብ ካልእ ሃገራት ፋሕ ኢሎም ጠፊኦም ዘለዉ። ንዓኹም ክሕግዘኩም ኣለኒ። እቶም ጀርመናዊ ንባዕሎም ኣብ ጽቡቅ ኩነታት እዮም ዘለዉ። ኣነ ኣብ ጀርመን ተወሊደ ዓብየ። ግን እቶም ጀርመናዊ ናቶም ሃገር ተሪእናዮም ማዕቢሉ እዩ ዘሎ ሃገር እዩ። ኩሉ ኣብዚ ኣሎ፣ ትምህርቲ ኣሎ፣ ዴሞክራሲ ኣሎ፣ ሕግን ፍትሕን ኣሎ። ስለዚ እሶም ብድሌቶም እዮም ኣብ ሽግር ኣትዉ ብዙሓት። ስለ ዘይጸገቡ፣ ኩሉ ስለ ዘለዎም ክትጸግብ ኣይክእልን እዮም ግን። ስለዚ እዮም እሶም ኣብ ሽግር ኣትዉ ዘለዉ። እቲ ናቶም ሽግር ካልእ እዩ ከምቲ ናትና። ንሕና ግን ተስፋ ስለ ዝቆርጽና ኣብ ሽግር ኣትዉ ዘለና፣ ወልፊ ኣብ ከምዚ ነገራት። ስምታይ ኢና ተስፋ ቆርጽ ዘለና? ኣብቲ ሃገርና ስለ ሕግን ፍትሕን የለን፣ ዴሞክራሲ የለን፣ ቅዋም የለን። ናትና መንግስቲ ግዝያዊ መንግስቲ ኢሉ እዩ መጺኡ ቀደም። እስካብ ሕጂ ኣብኡ ኮፍ ኢሉ ኣሎ። ዲክታቶርሺፕ ኦፊሻል፣ ካብኡ ንላዕሊ ዲክታቶርሺፕ የለን። ኣብ ኖርት ኮርያ እዩ ጥራሕ ዘሎ ካብኡ ንላዕሊ። ኣነ ከም ውላድ ዲያስፖራ ንሓደ ዲክታቶርሺፕ ክድግፍ ኣይክእልን እየ። ስምታይ ኣነ ተማሂረ እንታይ ዴሞክራሲ፣ እንታይ ሕግን ፍትሕን። ኣነ ናይ ግድን ኣብቲ ቁኑዕ መገዲ ክኸውን ተደልየ ከምቲ ኣነ ተማሃርክዎ ኣብ ጀርመን፣ ነዚ መንግስቲ ክኣልዮ ክፍትን ኣለኒ ወይ ኣብኡ ካልኣይ ሳልሳይ ውድብ ክፍጠር፣ ፓርላመንት ክፍጠር ክጽዕር ኣለኒ። ናይ ብሓቂ ነቲ ሃገር ክሕግዝ ተደልየ። ስለዚ ኣነ ኣብቲ ፖለቲካል ኣጀንዳ ናተይ ሕግን ፍትሕን ኣብ ኤርትራ ከምጽእ ደልየ ዘለኹ። በቲ ኩነታት ኣነ ተማሃርኩ ኣብ ጀርመን ማለት። ሕጂ ኣነ ንሱ እየ ንዕኹም ብለኩም ደልየ ዘለኹ፣ ክቡራት ኣሕዋተይ። ንሕና ኣብዚ ዘለና ኤርትራውያን ኣብ ስደት ነዚኦም ሞቱ ዘለዉ ክሪኦም ኣለና፣ ካብኦም ክመሃር ኣለና። ንዓና ኢሎም እዮም ሞቱ ዘለዉ። ክርስዖም የብልናን። ብኦም ክዛረብ ኣለና፣ ብኦም ክሓስብ ኣለና። ስምታይ እዮም ሞቱ ዘለዉ? እቲ ናትና ኮሚዩኒቲ ስለ ብርቱዕ የለን። ንሕና ነዚኦም ተስፋ ዝቆረጹ፣ ብዙሓት መንእሰይ ተስፋ ቆሪጾም ዘለዉ ዕድል ህቦም የለናን። ክሓቕፎም የለናን። ካብቲ ጽርግያ ወስዶም የለናን። ንበይኖም ገድፎም ኣለና። ንበይኖም ተተሪፎም ብዙሓት ኣለዉ ኣብዚ ዝብእታት፣ ጻዕዱ፣ ቱርኪ፣ ኩርዲ፣ ዓረብ፣ ዝተፈላለዩ ዓሌታት ዝብእታት፣ ናይ ወልፍታት፣ ናይ ቁማር፣ ናይ ቢዝነስ ሕማም ዘለዎም፣ ነዚኦም ናትና ጠፊኦም ዘለዉ፣ ተስፋ ቆሪጾም ዘለዉ መንእሰይ ንዖም ወሲዶም ኣብቲ ናቶም ጉዳይ የእትዎም ኣለዉ። ኣነ ንባዕለይ ሃማን ከምኡ ግዛእ ነይረ። ንገንዘብ ኢለ፣ ንረብሓ ኢለ ናብ ዘይድልየኒ ሰባት ከይድ ነይረ ብዙሕ ግዜ። ንዓይ ወላ ሓደ ድግፈኒ ኣይነበረን ካብቶም ኤርትራውያን ኣብዚ ዘለዉ ነዊሕ። ስምታይ ንባዕሎም ጥራሕ ንናቶም ነብሶም እዮም ሓስብ ነይሮም። ኮሚዩኒቲ ስለ ዘይብልና፣ ብርቱዕ ኮሚዩኒቲ የለን። ሕጂ እዚኦም ሞይቶም ዘለዉ ንኣሕዋትና ንዓና ምስክር እዮም፣ ትምህርቲ እዮም። ካብኦም ክመሃር ኣለና። ንሕና ኤርትራውያን ተሓቢርና ክሰርሕ ኣለና፣ ኮሚዩኒቲ ክፈጥር ኣለና። ኮሚዩኒቲ ነቲ መንእሰይ ኣብቲ መጻኢ ዕድል ህቦ፣ ስራሕ ህቦ፣ ፐርስፔክቲቭስ ህቦ፣ ኦፕሽንስ ህቦ፣ ለውጢ፣ ተስፋ፣ ፍቕሪ፣ ሰላም። እቲ ንሕና ካብ ኤርትራ ጽብዮ ዘለና፣ ካብቲ መንግስቲ ኤርትራ፣ ካብቲ ሃገር ኤርትራ፣ እቲ ሲስተም ኣብኡ ዘሎ፣ ኣብዚ ዲያስፖራ ዘለና ኩላትና ኤርትራውያን ክፈጥሮ ክእል ኣለና። እቶም ኢትዮጵያውያን ኣሕዋትና ኸኣ ጎረቤትና እዮም ኣብኡ ኣብቲ ናትና መሬት። ብዙሓት ኣለዉ ኣብ ኤርትራ ነብር ዘለዉ ኢትዮጵያውያን፣ ከምኡ ብዙሓት ኤርትራውያን ኣብ ኢትዮጵያ ነብር ኣለዉ። ብዙሓት ተሓውሱ ኣለዉ። ስለዚ እዚኦም ኣብዚ ዘለዉ ኢትዮጵያውያን ቀረባ ኣሕዋትና ስለ ዝኾኑ፣ ጎረቤትና ስለ ዝኾኑ፣ ምስኦም ተሓቢርና ክንነብር ክእል ኣለና ኣብዚ ኣብቲ ናትና ኮሚዩኒቲ። ከምኡ ኣብቲ ዓድና ጽልኢ የድልየናን እዩ። ንሕና ፍቕሪ፣ ሰላም ኢና ንደሊ። ስለዚ ምእንቲ ንሕና ክዕወት ኣምላኽ ቅድሚ ኩሉ ክኸውን ኣለዎ። ስምታይ እቲ መገዲ ናይ ኣምላኽ እዩ እቲ ቅኑዕ፣ ዘይግድስ ዓይናይ ሃይማኖት። ጃሁዲ ተኮይንካ፣ ክርስትያን፣ ኣስላም፣ እተን ተፈላለየ ጨንፈር ኣብ መንጎ እዘን ሰለስተ ዓበይቲ ሃይማኖት ኣይግደስን እዩ። ሽግር የብሉን። ስምታይ ኩሉ ናይ ኣምላኽ ቃል ናብቲ ቅኑዕ፣ ናብ ፍቕሪ፣ ናብ ሰላም ይወስደካ፣ ናብ ሕግን ፍትሕን፣ ናብ ተከባቢርካ ምንባር። ስለዚ ደጊመ እብለኩም፣ put God first፣ ንኣምላኽ ቅድሚ ኩሉ ደው ኣብልዎ። ኣብቲ ናትኩም መደብኩም፣ ኣብቲ ናትኩም መጻኢ፣ ኣብቲ ጽባሕ ገብሮ ደልዩ፣ ኣብቲ ብድሕሪ ጽባሕ ገብሮ ደልዩ፣ ኩሉ ሳዕ ኣምላኽ ኣብቲ ናትኩም ሓሳብ ክህሉ ኣለዎ። ኣምላኽ ኩሉ ሳዕ ኣብ ሓሳብኩም ኣሎ ተኮይኑ፣ ኩሉ ሳዕ ቅኑዕ ምርጫ ክገብርኩም፣ ቅኑዕ ዛርባ ክዛረብኩም፣ ሓሶት ነገሩፍክዎ ከይትብል፣ ተሓሲኹም ክሓፍርኩም ኣብታ ሰከንድ። ካብ ኣምላኽ ርሕቅ ተኮይንኩም ግን ናብ ሓሶት ክኣትኹም፣ ናብ ረብሓ ምግባር፣ ናብ ሰብ ምታልል፣ ናብ ሸይጣናዊ ኣካይዳ ማለት። ከምኡ እዩ ኣምላኽ ነዛ ዓለም ፈጢርዋ። ኣዳም ኤፋ እዞም ክልተ ብፁር ይነብር ነይሮም። ሕማቕ ወላ ሓንቲ ኣብ ርእሶም ኣይነበረን። ምስ ኣምላኽ ተከባቢሮም ነብር ነይሮም። ወላ ሓንቲ ፀይቂ ነገር ኣብ ውሽጦም ኣይነበረን። ሕፍረት ኣይነበሮምን፣ ሓሶት ኣይነበረን፣ ፍቕሪ ሰላም ነይርዎም። ሽዑ ግን እታ ተመን ምስ መፀት ንኤፋ ኣሽኪዓ፣ ኤፋ ኸዓ ንኣዳም ደፊኣቶ ነቲ ኣፕል ክበልዕዎ፣ ስምታይ ንኣምላኽ ምእንቲ ክሓልፍዎ፣ እታ ተመን ፃዊታትሎም ማለት ሸይጣን። ካብኡ ንድሕሪት እቲ ሰብ ከምዚ ኮይኑ፣ ካብኡ ንድሕሪት እያ እዛ ዓለም ሕማቕን ፅቡቕን ተፈጢሩላ። ተረዲእኩም? በቲ ናቶም ገበን ናባና ተላጊቡ። እሶም ግን ኣብቲ ፈለማ ግዜ ፅሩያት ነይሮም። ከምቲ ንሕና ሕጂ ኣብ ሰማይ ፅብዮ ዘለና ላይፍ፣ ከምኡ እዮም ነብር ነይሮም እሶም ኣብዚ ምድሪ። እዚ ምድሪ ንባዕሉ ሰማይ ነይሩ ሽዑ ኣብቲ ግዜ። እሶም ግን በቲ ናቶም ገበን እንታይ ገይሮም? ኣንጻር ኣምላኽ ስለ ዝኸዱ፣ ነቲ ሸይጣን ስለ ዝኣመኖ እሞ ኣምላኽ እንታይ ገይሩ? ቀፂዕዎም። ንዖም ሕፍረት ሂብዎም፣ ፀይቂ ሓሳብ ሂብዎም፣ ፅቡቕን ሕማቕን እትዩሎም ኣብ ውሽጦም። ነቲ ዓለም ኸዓ ከምኡ ገይርዎ፣ ነቲ ሸይጣን ደርቢዎ ናብ ታሕቲ፣ ነቲ ዓለም ኸዓ ከምኡ ገይርዎ፣ ፅቡቕን ሕማቕን ኣሎ ኣብዚ። ስለዚ ሞት ኩሉ ግዜ ክህሉ እዩ። ሕማቕ ስራሕ፣ ሕማቕ ስርዓት፣ ዲክታቶርሺፕ ኩሉ ሳዕ ክህሉ እዩ። እዛ ዓለም ብሓፈሻ ኩላ ዓለም ፅሪቲ ክገብራ ኣይክእልን ኢና። ስምታይ ኣምላኽ ስለ ዘይደሊ። ኦሮማይ ኣዳም መጀመርታ ናይ ኣምላኽ ናቱ ሰራሕተኛ ማለት ፕሮፌት ናይ ኣምላኽ መጀመርታ ኣዳም ምስ ኤፋ እሶም እዮም እቲ ጌጋ ገይሮሞ። ስለዚ ሃማንቲ እቲ ሰብኣይ ነታ ሰበይቲ ክረግፃ ጀሚሩ። ስለ ኤፋ ንዑ ፃዊታትሉ። ኩሉ በዚ ገበን እዩ ተጀሚሩ። ዝሪኦ ዘለና ፀይቂ ስራሓት ኣብዚ ዓለም፣ ሰብኣይ ንሰበይቲ ሃርም፣ ቆልዑት ቅተሉ፣ ኩሉ ካብኡ እዩ ኣትሒዙ ተጀሚሩ። ስለዚ ንኣምላኽ put God first ተኢልኩም ማለት ኣንብቡ እቲ መፅሓፍቲ ናይ ኣምላኽ። መመፅሓፍትኹም ኣንብቡ። ተነፊዕኹም እቲ ካልእ መፅሓፍቲ ናይቶም ካልኦት ኣንብቡ። ተማሃርዎ እቲ ቃል ናይ ኣምላኽ። ናብ ኣምላኽ ጥመቱ። ክዕወት ኢኹም ኩላትኩም ኤርትራውያን ኣሕዋተይ ኣብዚ ዓለም ዘለኹም። እዚኦም ዝሞቱን ኣሕዋትና ካብኦም ንትማሃር፣ ነቶም ስድራ ቤት ሓግዝዎም። እዛ ኣብ ጀርመን ዝሞቱ ሓውና፣ ከምኡ ኸዓ እዞም ሰለስተ ኣሜሪካ ዝሞቱ፣ እቲ ሊንክ ናይዞም ሰለስተ እትወልኩም እየ። ደግፍዎም፣ ሓግዝዎም፣ ብኦም ተዛረቡ፣ ዘክርዎም። ንኣምላኽ ኣይቀኒለይ በልዎ። ስኹም ኣብ ህይወት ዘለኹም፣ ኣብ ላይፍ ዘለኹም፣ ኣብ ናብራ ዘለኹም፣ ኩሉ እቲ ነብስኹም ኖርማል ሰርሕ ዘሎ የቀኒለይ በልዎ መዓልታዊ። ከምቲ ኣነ የቀኒለይ ብሎ ዘለኹ ካብ ኩሉ ፀርየ ናብ ልበይ ተመሊሰ ኣብ ፅቡቕ ሓሳባት ኣትየ ዘለኹ። ሕግን ፍትሕን ሃን ኤርትራ ከምፃላ ኢና፣ ፀገም የለን። ጥራሕ ተሓቢርና ክሰርሕ ኣለና። ሕማቕ ስርዓት ኣብ ብዙሕ ሃገራት ንሪኢና፣ ሓደ መዓልቲ ኸዓ ክእለ እዩ። እቲ ሰብ ጥራሕ ክፅዕር ኣለዎ። ካባና ኤርትራውያን ንላዕሊ ዝፅዕር ህዝቢ የለን። 90% ናይቶም ኤርትራውያን ተቃወምቲ እዮም ኦልሬዲ። ኣብ ስደት 90% እዮም። እቶም መብዛሕትኦም ዝግፉ ዘለዉ ፈትዮም ፀሊኦም ኣብ ኤርትራ እዮም ዘለዉ። ነዚኦም ሃቀሲልና ኣብቲ ናትና መስመር ክወስዶም ኢና። ስለዚ ብሓባር ሰላም መዓልቲ፣ ኣብ ቀጻሊ ንራኸበና። ናትኩም ሓውኩም ኣብርሃም፣ ውላድ ዲያስፖራ ካብ ጀርመን።